ስንኩላን ኣፍረይቲ ኮይኖም ምንጪ ቁጠባዊ እቶቶም ንኸውሕሱ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ሓጋዝ ንዝርከቡ ስንኩላን ኲናት ጥሪት ብምርባሕ መነባብሮኦም ንምምሕያሽ ዝሕግዞም ገንዘባዊ ልቓሕ ተዋሂቦም። ሓላፊ ማሕበር ሓርበኛታት ስንኩላን ኲናት ኣብቲ ንኡስ ዞባ ኣቶ መሓመድ ዓብደላ ኣብ ዝሃቦ ሓበሬታ፣ ካብ 16 ምምሕዳራት ከባቢ ንዝተዋጽኡ 22 ስንኩላን ነፍሲ ወከፎም 10,000 ናቕፋ ከም እተዋህበ፣ ዕላምኡ ድማ ጥሪት ኣራቢሖም ናብርኦም ብምምሕያሽ ካብ ጽግዕተኝነት ንኽገላገሉ ከም ዝኾነ ብምግላጽ፣ ነቲ ዕድል ዝረኸቡ ስንኩላን ኣበርቲዖም ብምስራሕ ህይወቶም ከመሓይሹ መኺሩ። ኣቦ መንበር ማሕበር ስንኩላን ኲናት ኤርትራ ኣብ ዞባ ዓንሰባ ኣቶ ዳዊት ገብረክርስቶስ ኣብ ዝሃቦ መብርሂ፣ ኣብቲ ዞባ መነባብሮ ስንኩላን ንምምሕያሽን ሰሪሖም ህይወቶም ዝመርሕሉ ባይታ ንምፍጣርን ሓያል ጻዕርታት ይካየድ ምህላዉ ጠቒሱ፣ ኣብ ኩለን ንኡሳን ዞባታት ዘለዉ ስንኩላን ኲናት ንዝረኸብዎ ዕድል ብግቡእ ተጠቒሞም ከይተሓለሉ ክሰርሑ ብምዝኽኻር፣ ማሕበር ኣብ ምኽርን ካልእን ምትሕብባር ከም ዝገብረሎም ኣረጋጊጹሎም። ልቓሕ ዝወሰዱ ስንኩላን ኲናት ብወገኖም፣ መንግስቲ መነባብሮ ዜጋታት ብሓፈሻ፣ ስንኩላን ድማ ብፍላይ ንምውሓስ ንዘካየዶ ዘሎ ጻዕሪ ብምምስጋን፣ ንዝወሰድዎ ልቓሕ ከከም ዓቕሞም ጥሪቶም ዓዲጎም ብምርባሕ መነባብሮኦም ንምምሕያሽ ክነጥፉ ምዃኖም ገሊጾም። ኣብ ንኡስ ዞባ ሓጋዝ ብጉጅለታት ተጠርኒፎም ኣብ ትካል ሕብስቲ፣ ትካል ውጽኢት ዕንጸይትን ሓጺንን ከምኡውን ብወልቂ ኣብ ልምዓት ጀራዲን ዝነጥፉን ስንኩላን ከም ዘለዉ እውን ንጥፈታቶም ዝምስገን ውጽኢት ይርከቦም ምህላውን ይፍለጥ። ክቡራት ተዓዘብትና፣ ካብዚ ቀጺሉ ድማ ድሕሪ ዝሓጸረ መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ምሳና ጽንሑ።